ትተዓባባጥ ሓቂ መን ፈለጠ? ፍርክሽካሽ ሓሶት ንላዕሊ ምስ ወፀ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ፣ ላላላላላ፣ እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለኒ። ዘለና ሕቡእ ሕማም ንግዳም ኣውፂኡ ዘእትወና ኣብ ጸላም። ትማሊ፣ ትማሊ፣ ሎሚ ተሓተቲ፣ ንገርኒ ምስቲ ናይ ገዛና ሓቂ። መን እዩ በዳሊ? መን እዩ ተበዳሊ? ጋልህዮ ጋህሚ ብቋስ ንኽጸሪ ከምታ ወረጦ ንእሾኽ ትነኽኦ። በቂሉ ማለት እየ። እንደ መንቀሊኡ ዳ ባዕሉ ፈልጦ ወለ። ንዓይ ግን ደዊሉ፣ ዘይሰዓ እኳ ደዊሉ ይፈልጥን። ሕጂ ኸዓ ክንወስዶ ንሓስብ ኣለና ኢልኒ፣ ናብኦም ማለት እዩ። ንስኻ ደኣ ትፈልጥ እምበሪ፣ ንስኻ እኮ ብጥርሽ ካብ ጥቓ ሕክምናስ ክትፍለ የብልካ። ኣነ እኮ እቲ ብሰንኮም ሓዳር ተበቲኑ፣ ብሰንኮም ስድራ ቤት ፋሕፋሕ ኢሉ፣ ቤተሰብ ሰላም ስኢኑ ዝበሃል ዘሎ እየ ዝጸልእ ዘለኹ። ዳይሬክት ኸኣ ንዓይ ስለ ዝምልከት። ኣንቲ ጓለይ፣ ብምንታይ እዩ ንዓኺ ዝምልከት? ኣየ መራ። ናይ ብልቢ እየ። ናይ ብልብኻ ዘይኮነስ፣ ዓብን ሰፊሕን ልቦና ስለ ዘለካ ጥራይ እዩ። ተረዲኡኒ ኣሎ። እቲ ጽቡቕ ንዓኺ ንዕኡ ጽቡቕ ኣይኮነን። ሄይ! ብቐደሙስ እንታይ ጽቡቕ ዝፈልጥ ኮይኑ እዩ እዚ ሰብኣይ እዚ? ጸላእቲ ሰናያት ዘለዎ። ዋይ! ኣነ እኮ መርዓውኒ ኣይኮንኩን ዝብለካ ዘለኹ። እንታይ ደኣ? ክንደይ ግዜ እሞ ክደጋግመልካ እየ? ግድን ክትነግርኒ ኣለኪ ይብለክን እየ። ዋእ፣ ኣታ ዮና ሓወይ፣ ንዓኻ ዘይነግሮ እሞ እንታይ ከይህልወኒ እዩ? ኣላ ፌቡ፣ ኩሉ ሰብ እኮ ንበይኑ ጥራሕ ክሕዞ ዝደሊ ነገር ኣለዎ። ስለዚስ። ውይ፣ ኣታ ወደይ ንስኻ፣ ኣነስ ንባባ ስራሕ ተንጀምሮ እየ ክብለካ ሓሲበ እሞ፣ ግን እንተሓሰብክዎ ከኣስ። እ? እሞ ደሓን ጽቡቕ። ኣነ ብኢደ ዋኒንካ ዝገበርካዮ ነገር እዩ ንኸይትብለኒ ኣፍሊጠካ ኣለኹ። ብሕጂ እንታይ ትገብር ከኣ ንዓኻ ምልክት። ግደፍ፣ ግደፍ እባ ግደፍ፣ መመሊስካ ደጉየኒ ዘረባ ይዛረብ። እሞ እንታይ ክገብር ዘለኒ? እንድዒ! ምሳኹም ስፓቸ እዩ ዝመስል። ኦ፣ እንታይ ባችኡ እታ? ምስዚ ህውከተኛ ዝኾነ ሰብኣይ ዶ ባችኡ ኣሎ እዩ? ኦይ፣ ምሳይ ስበሊ። ኣብ እንታይ ተራኺብኩም? እምባእ፣ ቀደም እዩ ብቆልዓይ ከለኹም። ማማ ይኣ ሓሙት ረኺባ፣ ብዛዕባ ባባ ገለ ነገር ክትብሎ ኢላ ሒዛትኒ ትኸይድ። ንዓይ ከኣ ሓወቦይ ከተርእየኒ እያ ሓሳባ ምስክነይቲ። ሽዑ ንሳ እንታይ ከም ዝበለቶ ይዝክረኒ። እታ ንሱ፣ "ኪዲ ባዕልኺ ትፈልጢ፣ ንዓይ እሞ እንታይ ግበሪ ትብልኒ ኣለኺ?" ዝበላ ግን ካብ ኣእምሮይ ፈጺማ ምህሳስ ኣብያ። ውይ፣ ኣታ ዮና ሓወይ። ኖ፣ ክርስዖ፣ ክድምስሶ እኳ እየ ዝደሊ። ግን ናይ ንእሽተኻ ሕማቕ ይኹን ጽቡቕ ካብ ኣእምሮኻ ፈጺሙ ኣይሃስስን። ተቐሪጹ እዩ ዝነብር። እሞ እንታይ? ሕጂ ፈጺምኩም ሰላም ኣይትበሃሉን ኢኹም? ኖ፣ ኖ፣ ተኾንኪ ፌቡ። ሰላም ደኣ ንበሃል እምበር። ግን ከም ዘይፈትዎ ግዲ ዝፈልጥ ኮይኑ፣ ንሱ ኸኣ ጽቡቕ ገይሩ ይቀርበኒ። ጊንጢ እንድዩ፣ እንታይ ክገብር ኢልካዮ ኢኻ? መን ደኣ ኾን ኮይኑ? መርሓባ፣ ኣታ እዚ ጋሻ ድኸውን ኣታ፣ ኣታ። እግበረለይ ከ። ሃሎ፣ ሃሎ። ኣቶ ግርማይ? እወ፣ እወ፣ ግርማይ እየ። መን ኢኻ? መን ኢኻ? ምፍላጥ እኳ ኣይትፈልጠንን ኢኻ። ዶ፣ ጋሻ ድኾን ትኸውን ካብ ኣሜሪካ ዝመጻእካ ንስኻ ኢኻ? ኖ፣ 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 ኣይኮንኩን፣ ኣይኮንኩን። ኣነስ ቴሌፎን ናይ ዳንኤል እየ ደልየ ነይረ እሞ፣ ከሸግረካ ቁጽሪ ቴሌፎኑ ክትበኒ። ኣቸ፣ ኣነን ካልእን ክጽበ። ትበል! ዋ። ከቢድ ስለ ዝኾነ እየ ዘይነገርኩኺ እምበር፣ እቲ ብቐዳማይ ክትድውሊ ከለኺ እኮ ኣብ ሆስፒታል ኢና ነይርና። እንታይ ትብሊ ኣለኺ? ንባባ ሒዝኩሞ ዋላስ? እወ፣ ንባባ ሒዝና። ሽዑ እንቋዕ ኩልፍ ኣይበለና። ምስ ዮናታን ሓወይ ጭንቕ ኢልና እዩ ነይሩ። እንታይ? እታ ሽኮር ድያ? እወ፣ ስቱኽ ኢልና ነይሩ። ማይ ጋድ፣ ከምኡ እንድየ ዝፈርሕ ኣቲ ፌቢ ሓፍተይ። ምስ ኩሉ ጭንቀቱን ጓሂኡን ምስኪናይ ሰብኣይ ከመይ ኢሉ ክጥዒ? ውይ፣ ሽዑ እኮ ዮናታን ሓወይ መኪና ሒዙ መጺኡ ርድእ ኣቢሉና እምበር። ህዋ፣ ሳሉ እዩ ደሒኑ በቃ። ኣኽ፣ እዋይ ንማማ ጎልቢብዋ ዘሎ ጉጉይ መንፈስ። ይህ ባባ፣ ደኺምካ ዲኻ? ሓሊ፣ ይኸውን፣ ቀስ ኢለ ክቕጽል። እወ፣ ኩላ ቀስ እናበልካ። ከምዚኣ እንዳገበርካ ሕማም ደሓን ኩነ ክትብላ ኢኻ። ኣየ ናቶም ወደይ። ናይ ብሓቂ እኮ። ስፖርት እንድሕር ሰሪሕካ እኮ እርጋን የለ፣ ሕማም የለ። እ? ወይዛ እርጋኔ፣ ወይዛ እርጋኔ። ባዕላ እያ እምበር ኣነ እንታይ ደለኹዋኔ ተባሂሉ። እ? ስማዕ እስኪ። ቁሩብ ደኣ ጥዕናና እንተመሓይሽና እምበር እርጋን ደኣ ንመን ክንብሎ? እ? እርጋን ደኣ ዘይባዕላ እያ ትመጽእ። መን ዶ ዝደልያ ኣሎ እዩ? እንታይ ድዩ መስለካ ባባ? ኣብ ብዙሓት ሰባት እኮ እርጋን ምስ ሕማም ተመቕላይ ኣብ ዘይግዜኣ ትመጽእ እያ። ስፖርት ሰሪሕኻ ጥዕናኻ እንተተኸላኺልካ ግን ከመይ ገይራ ክትመጸካ? ትከላኸላ ኣለኻ ማለት እዩ። ኣይመስለካን? ናታን ወደይ፣ ኩሉ ካብ ፈጣሪ እዩ። ኣብ ትሕቲ ፈጣሪ ኸኣ እቲ ክትገብሮ ትኽእል ትገብር። እዋ። ፈጣሪ እውን እኮ ሓጋዚ ደሊ። እ? የድልዮ። እሱ ስለ ዝኾነ እሱ ኢልና ዲና ደኣ። እምበር ንዓና ረኺብና ዘሎ፣ ገጢምና ዘሎ ደኣ እሞ ንሰብ ዶ ገጥሞ መሲልኳ? ንኺድ ደኣ ንዓና ኣኽለና። ፌባ ሓፍተይ፣ በሰላ ኣለኒ ትብሎ ዘላ እንታይ ድዩ? ንዕኡ እኳ እያ ከም ዘሳቕያ ዘይሓወየ በሰላ ገይራ ተቕርቦ ዘላ። እዋእ፣ ኣቲ ክትብሊ ዘለኺ፣ ኣቲ ክተስምዕኒ ዘለኺ፣ ኣነ ፈጺመ ክኣምነኪ ኣይክእልን እየ። ዝእመን መዓስ ኮይኑ? ንምእማኑ ዘይኮነስ፣ ወላ ንምስምዑ ዘጸግም ነገር እኳ እዩ። ዋ፣ ዋ። ፌባ ሓፍተይ፣ ኣብ ዘይሕማምካ ዘብጽሕ እንድዩ እዚ፣ በጃኺ ንስኺ ከኣ ከይትሓሚ ውሽጥኺ ተእትውዮ። እሞ እዚኣ ደኣ ሕነ እያ ትፈዲ ዘላ ማለት እዩ። የስ፣ እንታይ ደኣ? ሕነ ምፍዳይ እዩ። እዋእ፣ ከመይ ዝበለ ጭካነን ዘይምስትውዓልን እዩ ወደይ እዚ። ዋእ፣ እምበር ዶ ምስ እምሮኣን ምስ ምሉእ ቀልባን ኣላ እያ? ናይ ብሓቂ ጥዕይቲ ኣለልኪ ትኣምኒ? ኣንቲ ስራሕ ጥዑያ ተዘይትሰርሕ ዘላ እምበር ንሳ ደኣ እንታይ ኮይና ዘይትጥዒ? እዋእ፣ እሞ ዘይጥዑይ እኮ እዩ ስራሕ ናይ ዘይጥዑያት ዝሰርሕ። እዚ ጎንናን ሓጋዚናን ሓውናስ በሰላ ተሓሲቡ? ይገርመኪ እዩ። እዋእ፣ እዚ ኩሉ ዓመታት ኣበይ ተሸፊኑን ተኸዚኑን ዝጸንሐ በሰላ እዩ? ሕጂ እንታይ ሓድሽ ነገር ስለ ዝተረኽበ ደኣ እዩ ከም በሰላ ተሓሲቡ? ኣንበሳ ዝኾነ ሓው ረኺብና ናብ ረብሓና ምስ ተለወጠ? በጃኺ ኢለኪ ፌባ ሓፍተይ፣ ኣብ ዘይሕማምኪ ከይትበጽሒ። ምዃኑ ኣነ እኮ እየ ከኣ ክነግረኪ ዘይነበረኒ። ክላእ። ኣቲ ኣርሱ፣ እንታይ እዩ ዘዝሓደረ ዝኸፍእ? ትፈልጢ ዲኺ? ካብ ተግባራታስ እቲ ኣምጺኣቶ ዘላ መመኽነይታ ይኸፍእ። ዮናታን ወደይ። ኣይ ባባ። ኣትዒበካ ዶ? እንታይ ተዕባ ኣለኒ እታ ባባ? ንምንታይ ኢኻ ከ? ዘይንዓይ ክትብል ኢኻ እንታይ ዮናታን ወደይ? ብውላድካ ደኣ ርኹብ። ኣነ እውን እኮ ምሳኻ እኮ እየ ስፖርት ዝሰርሕ ዘለኹ። እንታይ ንዓኻ ክብል? እንኮላይ ንጥቕሚ። እንታይ ንጥቕምኻ ደኣ? ጠቐምትኻ ደኣ ውለድ ዝወደይ። እዚኣ ናይ መጨረሻ ነዚኣ ታለሉ። ተወዲኣ እዚኣ። እዚኣ ወዲእና። ኣረ፣ ኮሎ። ፌባ ሓፍተይ፣ ሕጂ ሕርቃን ጓሂ ገለ ኣይኮነን ዘድልየና። ሓሪቕና ነብስና ኢና ክንጎድእ እምበር፣ ዋላ ሓንቲ ነምጽኦ ለውጥን ፋይዳን የለን። ንሕና ክንገብሮ ዘለና፣ ናይ ምምላስ መደብ ከም ዘይብላ ፈሊጥና፣ ነቦና ምክንኻን ጥራሕ እዩ። እዋ፣ እንታይ ወሪድዋ እዛ ሰበይቲ? ደቃ ንሓስቦ ምሕሳብ ክትስእን፣ ኣብ ዕቤታስ ክብረታ ክትቅንጥጥ መሪጻ? ኣምላኽ ክጸልኣካ ከሎ ከምኡ እዩ። ኣብ ክንዲ ተጸብቕ ትጽይቕ። ኣነ መቸም ፈጺመ ምስ ሙሉእ ቀልባ፣ ምስ ሙሉእ ኣእምሮኣ ኣላ ኢለ ኣይኣምንን እየ። ብዝኾነ ፌባ ሓፍተይ፣ ዮናታን ክሰምዖ የብሉን። እንታይ ዮናታን ክሰምዖ የብሉን ማለት? ስምዓዮ። ኣቲ ፌባ፣ እንታይ ማለት? እንታይ ገበረ ዝጉሂ? ንሕና ዘይጉሂና ዘለና እተኣርሱ፣ ዘጉሂ ጥራይ ዘይኮነስ ዘሕርር ዶ ኣይኮነን? እሞ ንዕኡ እንተነጊርክዮ እኮ፣ እቲ ጠንቂ ንስኻ ኢኻ፣ ብሰንክኻ እዮም ተፈላለዮም ትብልዮ ኣለኺ ማለት እዩ። እዋእ፣ ኣታ ኣርሱ፣ ከመይ ኢለ ደኣ እየ ከምኡ ዝብሎ? ወላ ቃል ብቃል ከምኡ ትበልዮ፣ ንዑ ግን ከምኡ ትብልዮ ዘለኺ እዩ ክመስሎ። ስለዚ ጽቡቕ ኣይኮነን። እንታይ ከ ጽቡቕ ኣለዎ? ኩሉ ነገር ሕማቕ፣ ኩሉ ሕማቕ በቃ። እንታይ ከ ጽቡቕ ኣለዎ ኢልክዮ ኢኺ? ኩሉ ነገር ሕማቕ፣ ኩሉ ሕማቕ በቃ። ስማዕ እንዶ ባባ፣ ንሱ እኮ ወዲእዎ እዩ። እሞ ይኺድ በቲ ዝወድኦ ይወዳእዮ። እወ። ንስኻኸ ንወዱ ክብሩ ዝኸልእ፣ ወዱ በገባብ ዘየምስል ክትበሃል፣ መስሓቕ ክንዳኻን ዘይክንዳኻን ክትከውን? ኣቲ እንታይ ደኣ ንዓይ ስምዓ እንታ ከብደይ ቅርጽ ኣብልኒ ኣሎ። እንታይ ዘቕርጽ ኣለካ እንታ ባባ? እቲ ክትገብሮ እትኽእል ዘይትገብር። ስምዒ፣ ውራይ እንተኾይኑ ውራይ ክኸውን ኣሎ። ኣንታ ወደይ፣ ውራይ እኮ ንኢሱ፣ ዓብዩ፣ ገፊሑ፣ ጸቢቡ፣ ኩሉ ውራይ ውራይ ምዃኑ ይተርፎኒ። ንስኺ ስቕ በሊ። ስቕ በሊ። ትም ከኣ ኢለኪ ኣለኹ። ኦ፣ እዚ ባባስ እንታይ ትም በል ደኣ፣ ሓቂ ኣላ። ኣንቲ ደንበር ኣእምሮ ኣለክኒ ንስኺ። ቁሩብ ዶ ትሓስባ ኢኽን? ወይለ፣ ኣነ ግርማይ ኣነ፣ ሽመይ ዓቢ፣ ተግባረይ ዓቢ እዩ። ማየ፣ እንተልየካ ዓቢ ውራይ ግበር። ሓመድ ክዕደ። ስቕ ከኣ እኮ ኢለኪ ኣለኹ። ዋ! መን እዩ ዝኸ? ሃሎ። ሄሎ ባባ ግርማይ፣ ኣነ መርሃዊ እየ። ወደ፣ መርሃባ መርሃባ ወደይ። ከመይ ውዒልካ? እንታይ ከመይ ውዒልካ ደኣ? ከመይ ቀኒኻ በለኒ እምበሪ። ዋ፣ ሓቅኻ ተጣፊእና እንዲና። ኣነ ኢኻ ጠፊኤ። ህልም እንዲኻ ኢልካ እንታ መርሃዊ ወደይ። ነጊራትካ ዶ? ደዊለልካ ነይረ እንድየ። ዋ፣ ነጊራትኒ እንድየ ዝድውለልካ ዘለኹ። እሞ ንራኸብ ዶ? ደልየካ ኸኣ ነይረ። ሕራይ ጽቡቕ። መዓስ እሞ? ኣይፋሉን ዋእ። መዓልቲ ምናሕ መዓስ ጽቡቕ ኮይኑ እንታ መርሃዊ ወደይ። ወላ ጽባሕ እንዶ ኩነልና። ሕራይ፣ ሕራይ ባባ ግርማይ። ባቃ፣ ጽባሕ ኣብታ ናይ ብኣምሆ ንራኸብ። ኣብታ ሰዓትና። ጽቡቕ በቃ። ንስድራኻ ሰላም በለለይ። ሕራይ፣ ሕራይ። ክብለልካ እየ። ክብለልካ እየ ደሓን። ቻው ዝወደይ። የኒ ወደይ፣ ወላዲኻ ምኽባር ዓስቢ ኣለዎ። ይትረፍ ወላዲኡ ዘኽበረ፣ እቲ ድራር እለቱ ክምእርር ሃለኽለኽ ክብል ዝወዓለ እውን በጥ ኢሉ እዩ ዝሓድር። ሓቅኻ፣ ሓቅኻ እንዲኻ ምባባ። ግን እቲ ዓስቢ ካብ ወላዲኻ ብቐጥታ ትረኽቦ ጉንዖ ኣይኮነን። እቲ ኣብ ሕልናኻን መንፈስካን ዝፍጠር ሩፍታ ግን ዓቢ እዩ። ውዒሉ ሓዲሩ ኸኣ እቲ ጽቡቕ ዝገበረ ኢዱ ሓሊፉ እያ ትጸንሖ። ግቡእና እንድዩ ተባባ። ወላዲ ዘይከበረ ደኣ መን ክኸብር? ምእንታና ንዓና ንምዕባይ ዝኸፈልኩሞ ዋጋ፣ ዋጋ ፍቕሪ፣ ዋጋ ድኻምን ሃለኽለኽን ቀሊል ድዩ? እወ፣ እዚ ትብሎ ዘለኻ ወላዲ ክገብሮ ግቡእ እንድዩ። ግን ከኣ ፈላጢ እንተረኺቡ። ፈላጢ እዩ ዝፈልጦ የኑ። ባባ፣ ንስኻ ከተመስግነና ዘይኮነስ፣ እቲ ክንኮነልካን ክንገብረልካን ትደልዮ ነገር ክትእዝዘና እዩ ዘለካ። እንታይ እሞ ተሪፉኩም እዩ፣ እንታይ ናታን ወደይ? ናይ ብልበይ እኮ፣ ናይ ብልበይ እኮ እያ። ኣነ መቸም ተመስግነኒ ከለኻ ከምዚ ተጓንየኒ ዘለኻ እኮ እዩ ኖ፣ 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 ዋ። እንታይ ከመስግነካ ደኣ? ምርቓ እንዳኣሉ እንታይ ንወደይ? ይምርቐካ እየ ዘለኹ። ዋ። ስመ እንዶ ፌቡ። ኣነ እዚ ነገር እዚ ክለዓል ሰሚዐ ኣይፈልጥን። ወይሲ ሰብ ዘይፈልጦ ኣብ ውሽጦም ጥራይ ዝተርፍ ባእሲ ነይርዎም እዩ? እዋይ ዝመራስ። እዚ እኮ ሕሉፍ መዝገብ ገንጺላ ተምጽኦ ዘላ መመኽነይታ እዩ። እምበር ክገርመካ፣ እቲ ባባ ካብ ካልእ ምውላድ ተፈጢሩ ዝነበረ ባእስን ዕግርግርን ኣነ ብዛንታ እየ ዝፈልጦ። እምበር ፈጺመ ኣይዝክሮን እየ። ኣብ ዝሓለፈ ነዊሕ ዓመታት ከኣ ኣብ ገዛና እትረፍ ዶ ባእስን ዕግርግርን ምኩርራይ እውን ኣይነበረን። ኣነ እውን እኮ ከምኡ እየ ዝብል ዘለኹ። ሕጂስ እንታይ ኮይና ኢላ ትዝክሮ ኣላ? ዋእ፣ እዚ ደኣ ፍሉጥ። ነቲ መትረፊኣ ከም ቅቡል ክትገብሮ ስለ ዝደለየት፣ ካልእ ወላ ሓንቲ ኣይኮነን። እዚ እሞ ከመይ ኢሉ እዩ ቅቡል ዝኸውን? ንዓኣ ግን ከምኡ መስላ። ቀደም ዝሞተ ጉዳይ ኣልሜኖ ሕጂ ጋጢሙ እንተዝነብር እኮ ኦኬ፣ ሕራይ ትቕበሎ ኢኻ። እዚ ግን ንዝሞተ ነገር ዶ ባዕልኻ ብሓጺርካ ብሓጫጭርካ በሰላ ከም ዝገድፍ ትገብሮ ኢኻ? እምበር ከታመራ፣ ዮናታን ሓወይሲ መኽሰብ እምበር ክሳራ ድዩ? ዝፍቶ እምበር ዝጽላእ ድዩ? ኣብቲ ሽዑ ግዜ ከምኡ ስምዓ፣ ኦኬ። ደሓር ግን ኣሕዋት ደቃ እኳ እያ ረኺባ። መኽበርን ጎንን ደቃ እኳ ደኣ። ደይ፣ ማማ ብኹሉ ነገራት ኣስፊሓ ትሓስብ የላ። እዚ ክስታይ ዝበሃልስ ሓቂ ይመስለኒ። እንታይ? ኣንስቲ ደቀን ምስ ኣጎበዛ፣ ኣብ ርእሲ ሰብኡተን ዝነበረን ክብሪ ይጎድል። ብደቀን ስለ ዝተኣማመና ኸኣ ንሰብኡተን ንዕቐኣን ዝግብኦም ክብሪ ኣይህብኦምን። ዋ፣ ስለምንታይ እሞ ከምኡ? ንዓኣቶምስ ደቆም እንድዮም። ደቂ በይነን ጥራይ ድዮም? እንታይ ድዩ መሲልኪ ፌቡ? ቀደም ሰብኡተን ብፍላጥ ይኹን ብዘይፍላጥ ኣብ ርእሲአን ዝበደልዎ ነገር፣ ደቀን ምስ ኣጎበዛ እናተጨኮናን እናተጸቐጣን ከም ዘዕበየኦን እየን ዝነግርኦምን ዘእምንኦምን። ኣታ እንታይ ኢኻ ትብል ዘለኻ ወደይ? ንሳቶም ከ ከመይ ከም ዝዓበዩ ቁሩብ ኣይዝክሩን ድዮም? ንሳቶም ብዝበልኦምን ብዝተረኻሎም ጥራይ ድዮም ክኸዱ ዘለዎም? ሕጂ ኣነስ ባባ ኣብ ልዕሊ ደቁ ዝነበሮ ሓልዮትን ፍቕርን ከመይ ገይረ ይርስዖ? ከመይ ገይረ ማማ ብትብለኒ ጥራይ ይኸይድ? ካብ ሰብ ናብ ሰብ ይፈላለኒ። ደሓር ከኣ ኩሉ ውሉድ ብዝተባህሎ ይሰምዕ ማለት ኣይኮነን። ወይ እውን ኩለን እዘን ኣዴታት ከምኡ ኢለን የዕልና ማለት ኣይኮነን። ግን መብዛሕትኡ ግዜ ስለ ዝትግበር እዩ ዘዛርበና ዘሎ። ሕጂ ቴድሮስ ሓወይሲ ካብ ባባ ታይ ጎዲልዎ ዓብዩ ክበሃል እዩ። እኳ ደኣ ሓለፋ ኩላትና ንዕኡ እዩ ዝፈቱ ነይሩ። ይፍተዎ ደኣ እምበር ኣደ ኣደ እንድያ። ደሓር ከኣ እናተሰምዓን እናተቐንዘወትን ቃንዛኣ ድሕሪ ኣዕሊላትካ ክስምዓካ ይኽእል እዩ። ዋእ፣ ከመይ ገይሩ ይስምዓካ? ሕሉፍ ሕሉፍ እዩ ትብላ። እቲ ንሳ ትዝክሮ ጥራይ ዘይኮነ፣ እቲ ንስኻ ትዝክሮ እውን ትነግራ። ደሓር ከኣ እኮ ወለዲ ብሓደ ዓይኒ እዩ ክረኣዩ ዘለዎም። ዋእ። እዚ ትብልዮ ዘለኺ እንድዩ እቲ ቅኑዕ ነገር። እሞ እንታይ ደኣ? መብዛሕትኡ ግዜ ስለ ዘይትግበር እኳ እዩ እዚ ነገር እዚ ዘጋጥም ዘሎ። ናሃለካ እንዶ ኣብ ገዛና ኣጋጢሙ። ከም በዓል እዚ ሃላይ ሓወይ ማለት እኮ እዩ። ኣባ ፌቡ፣ ኣይትጻረፊ። ኣይትጻረፊ ትብል ኣለኻ? ኣበይ እሞ ሕጂ ብኣካል ተዝረኽቦ? እንታይ ክትገብርዮ? ክትሃርምዮ? እንድዒ፣ እንድዒ በቃ። ኡፍ። እዚ ገይርዎ ዘሎ እኮ። ስምዒ፣ ኣነ ግርማይ ኣነ ፈታውየይ ብዙሕ፣ ፈላጥየይ ብዙሕ፣ ዓጽመ ስጋይ ብዙሕ። ሕማቕ ዕጥቂ ኸኣ ኣይፈቱን እየ። መርዓኺ ከመይ ገይረ ኣሕሊፈዮ? መጋህለል ዝኾነ ዳስ ውሃ ዘበለ ውራይ ዘይኮንኩን ኣሕሊፈልኪ። ረሲዕክዮ? ሕጂ ኸኣ እዚ ጥምዙ ሕዚሲ ክጥርንፋ እየ፣ ክእክባ እየ ዝብሎ ዘሎ ሽመይ ከኽፍእ፣ ሽመይ ክብልል። የብለይን እንተኢልካዮ ደኣ እሞ እንታይ ክገብር ደሊኻ? እሞ ሕጂስ ኣለኒ ድዩ? ኣለኒ? ዘይብልካ እንተኾይኑ ፈላጥየይ ብዙሕ እዩ ዶ ሓደ ዶ ኣይትበል። ከምታ ተዋጽኣና ጌርና ንኺድ። በሊ ስምዕያ፣ ስምዕያ፣ ኣዴኺ ክሳድ መሓዝ ዘረባ እምበር ዋላ ሓንቲ ቁም ነገር የብላን። ከምዚ ንኹን፣ ከምዚ ንግበር ትብል የብላን። ንሳ እኮ እሞ እንታ ኣባ ኣይትወጻዕ፣ ኣብ ዘይጸገምካ ኣይትእቶ እያ ትብለካ በቃ፣ ዘላ። ኣነ ከማይ እየ ዝብል ዘለኹ። ክልት በሊ። ኣበይ መልክንኦ ኢኽን ንስኽን? ኣበይ ኢልክንኦ? ስምዒ ንስኺ። ስምዒ። እቲ ዳዊት። እሞ ዳዊት። ወይ ደኣ ሓደ ደይፈላለየሉ ጥምቢ ዝኾነ ሰብ እዩ እምበሪ፣ መለቃሕና ዶ? ኣንታ ኣባ፣ እንታይ ገደሰካ ትልቃሕ? ኣብ ምንቲ ምንታይ ትዕደ? ኣንቲ ዝሓተኪ ዘለኹ እንደ መልሲ። መለቃሕና ዶ እብለኪ ኣለኹ። እንታይ እዎ ትብሊ? ኣንታ ኣባ፣ ኣነ እሞ እንታይ እየ ክብለካ? ኮይኑኩም ንሳ መልስኺ? ሄይ፣ ካብ ሕድሕድ ስንካ ኣይትሕሹን ኢኹም። እንታይ ዋእ ትብሊ? ለኪምኪ ዶ? መቸን ካብ ሕድሕድ ኣይትሕሹን ኢኹም። ሰብኣይን ሰበይትን ካብ ሓደ መሬት ይፍጠሩ ዝበሃል እኮ ከምዚ እዩ። ኣንታ ወደይ፣ ኣጥዒምለይ ኢልካ ዲኻ ትዛረብ ዘለኻ? ኣቲ ስቕ ስቕ በሊ፣ ስቕ በሊ። ኦሽ፣ ዘይወዓለ። ስቕ በሊ እብለኪ ኣለኹ። ንሰብ ኣተሓሳስብኡ እዩ መዐቀኒ፣ ተግባራቱ ከዓ መምዘኒ እዩ። ስለዚ ንሕና እቲ ክንገብሮ ዝግባኣናን ዝምልከተናን ጥራይ ንግበር። ኖ፣ ኖ፣ ክዋረድ ኣለዎ እምበር፣ ብተግባራቱስ ክሓፍር ኣለዎ። ኦ፣ ፌበን፣ ኣነ ምስዚ ሰብ ወላ ሓንቲ ዘረባ የድልየኒ፣ ዝሓለፈ ኣኽለኒ። ኣብ ዝሓለፈ ሕማቕ ተዛሪብካ እዩ ምሽ? ኖ። ዋ፣ ኣታ እንታይ ወዲ ንስኻ ንዓይ ትሓብኣለይ? ትርጉም ዘለዎ ነገር ኣይኮነን። ሰብ ብተግባራት እዩ ዝምዘን ምሽ ይብለኪ ኣለኹ። ደሓር ከኣ ንሕና እቲ ዘኽብረናን ዝምልከተናን ጥራይ ንግበር። ንሱ ኸኣ ናይ ባባ ምሉእ ክብሪ ምሃብን ምክንኻንን እዩ ስርሑ። ካብኡ ዝተረፈ ኣነ ንማማ ይኹን ንዕኡ ከም ዝተገበርካ ከም ዝተዘይበልካ ኢልካ ምዝራብ ትርጉም ዘለዎ ኣይኮነን። ናይ ዝሓለፈ እንታይ ፋይዳ ምስ ተረኽቦ እዩ? ደሓን፣ ተረዲኡኒ ኣሎ። ኡፍ፣ እንታይ ኢና ንገብሮ ጓለይ? ንዳዊት እኮ ካብዛ ርእሲ ምውራድ ኣብዩ። ካብ ርእሲ ዳዊት ጥራይ ድዩ? ካብ ርእሲ ኩላትና እኮ እዩ ምውራድ ኣብዩ። እንታይ ግድኺ? ሓደ ጥምቢ እንዳበለስ ኣለቃሕኒ ዶ ክብሎ ከኣ ብል? ኣንቲ ጊንጢ እንዳሉ። ጊንጢ። ካብታ ልሳኑ መኣስ ጥዕምቲ ትወጽእ? እውይ፣ ከም ባባስ ፈጺሙ የለን። እንታይ እሞ ክንገብር? ንሳ ኮይና ፍጥረቱ ጓለይ። ጥራይ ንስኺ ተጠንቀቒ። ንሱ ኢልኒ ኢልኪ ምስ ዳዊት ሓንቲ ጸገም ከይትፈጥሪ። እወ ባባስ ንበይኑ እዩ። መሓዙት ርኢኺ፣ ዓቕሊ ዝገበረ ኩሉ ግዜ ተዓዋቲ እዩ። ሳራ ማዓረይ፣ ዓቕሊ ምግባር ፍሪኡ እዩ ምቁር እምበር፣ ሓቂ ትሓሽ ማራ ከቢድ እዩ። ዳኑ፣ ፍረ ዓቕሊ ደኣ ምቁርዋ። ሰኣን ጽምም ኢሉ ዓቕሊ ምግባር፣ ክንደይ ሰብ ድዩ ኣብ ዘይሓሰቦን ዘይመደቦን ዝወድቕ? ኣየ ሳራ ማዓረይ፣ ንዓይስ ታዩ ተሪፉኒ ነይሩ ኢልኪ ኢኺ። ሳላኺ እምበር፣ ኩሉ ነገር እኩት ኢልኒ፣ ኣብታ ዝለዓለ ጫፍ እንድየ በጺሐ ነይረ ግዲ። ኣብ ዝኾነ ነገር፣ ዋላ ዝኸፍአ ይኽፋእ ኣብ ጫፍ ክትበጽሕ የብልካን። ምኽንያቱ፣ ድሕሪ ጫፍ ምብጻሕ ምጽዳፍ ጥራይ እዩ። ሕሰብዮ እሞ፣ ኬድካ ኬድካ ኣብ ገምገም ቀላይ ተበጺሕካ፣ ድሕርታ ገምገም ክትቅጽል ትኽእል? እንተቐጺልካ ኸኣ ምጥሓል ጥራይ እዩ፣ ካልእ ሓንቲ የለን። እንታይ ደኣ ናብ ዓርክኻ ክትከይድ ዲኻ ትቀራረብ ዘለኻ? እወ፣ ዓርከይ፣ ግርሜሳ ዓርከይ መዓረይ። እንታይ ኢኸ ደሊካ? ዋእ፣ እንታይ እንታይ ደሊካ ኢልካ ሕቶ? ኣዕሩኽ እንዲና። ኣዕሩኽ ደኣ እንታይ እዩ ዘይደላለዩ? እዋ፣ ኣዕሩኽ። እታ ተንፋስ ኣዕሩኽካ እምበር። ስምዓኒ እንዶ፣ ጽቡቕ ተረዳድኡ። ማለተይሲ፣ ክትዛረቦ ከለኻ ጽን ኢሉ ዝሰምዓካ? ኣንታ ኾንክ፣ እንታይ ኮይና ደይሰምዓኒ? ኣነ ሰምዖ፣ ንሱ ሰምዓኒ። እንድዒ ወደይ፣ ኣነስ እንትርፎ ንዓይ ስምዑኒ እናበለ ዘረባ ሰብ ክኾልፍ፣ ሓንቲ መዓልቲ እኮ እዩ ጽን ኢሉ ክሰምዕ ርእየዮ ዘይፈልጥ። ፌቡየ፣ ንሰብ ከምታ ባህርያቱ ተቐሪብካያ ዘይሰምዕን ዘይሰማማዕን የለን። እንድዒ ወደይ። እንድዒ ወደይ ኣይኮነን። ድሓር ከኣ ጽን ኢልካ ዝሰማዕካ እዩ ጽን ኢሉ ዝሰምዓካ። ይትረፍ ዶ ሓደ ጥዑይ ሰብ፣ ናይ ኣእምሮ ጸገም ዘለዎ ከማን ኣኽቢርካ ጽን ኢልካ ተሰሚዕካዮ እዩ ዝያዳ ዘኽብረካ። እዋእ፣ እዝስ ካብቶም ናይ ኣእምሮ ሕሙማት ትብሎም ዘለኻ እንታይ ዶ ዘፍሊ ኣለዎ እዩ? ዋእ፣ ፌቡ። ብእውነት፣ ኣነ ጥዑይ እየ ይብልኒ። ኣየናይ መዓልቲ እሞ ናይ ጥዑያት ክዛረብን ክሰምዕን ርኢናዮ ንፈልጥ? ስዊቲ፣ ከምዚ ዓይነት መረዳእታ ሒዝካ ዝቐረብካዮ ሰብ፣ ንሱ ደይኮነ ንስኻ ኢኻ ምርዳእ ትኣብዮ ዘለኻ። ዋእ፣ ኣታ እንታይ ኢኻ ትብል ዘለኻ ወደይ? እወ፣ ዋላ እቲ ሕሙም ትብሎ ሰብ እውን እኮ ጥዑይ ኣተሓሳስባ ኣለዎ። ጥራይ ንስኻ ጽን ኢልካ ክትሰምዖ ድሉው ኩን። እዋይ፣ እሞ ንስኻ ጽን ኢልኪ ዘይትሰምዕዮ እምበር፣ ንሱስ ጥዑይ እዩ ዲኻ ትብለኒ ዘለኻ? ኣነ እውን ይወጸኒ። እንታይ ደኣ? ከምኡ ማለተይ ዘይኮነሲ፣ ንዝኾነ ሰብ ብኽፉት ልብን ኣእምሮን ክትቀርቦ ኣለካ ማለት እየ። ከይደ ግዳ ብዙሕ ኣዛሪብና። ቻው። ቻው በልኒ። ቻው። እዋእ፣ ኣይስዕምን ድዩ? መጺኣ? ሓራይ ደው ምሸት። ኣይምነይ። ሕጂ ንመዓስ እዩ ትብጻሕኩም ኢልክዮ? ንሰንበት? ኖ፣ ኖ። ካብ ጽባሕ ሰንበት ሰሙን። እንቋዕ ሓጎሰኪ ዳኑ ማዓረይ። ርኢኺ፣ ኣብ መንጎኽን ኣብ መንጎ ኣቡኡን እኳ እዩ ተቐርቂሩ ነይሩ። ምስኪናይ። ምቕርቃር ተበልኹኻ። ንስኺ ኸኣ ጭንቕ ኣቢልክዮ በቃ። እንታይ ደኣ እሞ ክገብር ኣቲ ሳራ ማዓረይ? ንባዕለይስ ኣነስ ካብኡ ንላዕሊ እንድየ ተጨኒቐ ነይረ ግዲ። ሕጂ ዳኑ ማዓረይ መርዓ ክነውሕ የብሉን፣ የሕጽር ምባል። ሕራይ ዶ? ሕጂ ደኣ ምእንቲ ርእሱ እውን ዕድል ዝበና ኣይኮነን። ዳዊተይ። ኣቤት። ዳኒ ሓወይ ከኣ ክምርዖ እየ። ዋ፣ ጽቡቕ። እንታይ ደኣ ዘይነገረኒ? መዓስ ኢለን ቅድሚ ተራኺብና ነይርና? ኖ፣ ኖ፣ ኣይተወደአን እኮ። ብሕጂ እዩ። ዋ። እሞ ንሓውኻን ሰብካን እኮ ገና ኣብ ሓሳብ ከሎ ኢኻ ተካፍሎ። እምበር ምስ ተወደአ ደኣ ንጓና ኢኻ ትነግሮ። ነቲ ብዳስ ዝሳተፍ ተራ ዕድም። ኣይዘክሮን እኾን ኣታ ዳዊተይ። ሕራይ ደሓን። ከም ዝረስዖ ንውሰዶ። ንስኺ ከ መዓስ ፈሊጥኪ? ትማሊ ገዛና ከይደ ነይረ። ጽቡቕ። ኣባላት ትግበሮ። እወ፣ እንታይ ደኣ? ምርካብ እኮ ባባ ባዕሉ ክረኽበካ እንድዩ። ግንስ ውራይ ሓሲብና ከም ዘለናስ ኣቐዲምኪ ንገርዮ ኢሉኒ። ሕራይ ደሓን። ብሩኽ መዓልቲ ግበሮ። ኣሜን። ሓዝ በል ኩርሲ። ክገርመኪ ባባኻ ገለ ዓይነት ስፖርተኛ እዩ ኮይኑ ዘሎ። ፈትይዎ ምሽ? ምፍታው ጥራሕ። ቅድሚ ሕጂ ሓንቲ ሰዓት ጥራሕ ንሰርሕ ነበርና። ኣቲ ሕጂ እኮ ጠቕላላ እኳ እዩ ምውጻእ ደኣ ኣብዩኒ ዘሎ። ዋእ፣ እንታይ ትብል ኣለኻ? ዋ፣ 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 ግደፍዮ እባ። ኣብ ጥዕንኡ ኸኣ ርኡይ ለውጢ እዩ ዘምጽእ ዘሎ። እዋ፣ ሕጂ ጽቡቕ ኣሎ። ብፍላይ ማማ ትብለጽ ኣብዚ እንተትህሉ፣ ምስዚ ጀሚርዎ ዘሎ ኣካላዊ ምንቅስቓስ ጥዕንኡ ከመይ ምኾነ ይመስለኪ? ምሉእ ብምሉእ ምጥዓየ ነይሩ። ኣታ ዮኒ ሓወይ፣ ማማ ራእይ ኣሜሪካዊት ክትከውን እንድያ መሪጻ። ዓዳ መሓሻ። መሓሻ ጥራይ ዲኸ? ስቕ ደኣ በል። ዘይንሳ ደኣ መን ኣግዲዕና ሃልዩ? ምዃን ንሳ እንታይ ገይራ? እቲ ሃላይ ሓውና እዩ እዚ ኩሉ ዝገብር ዘሎ። ስምዕኒ እባ፣ ኣነስ ክረኽቦም ደለኹ። ንመን ኣታ? እዋእ፣ ብዛዕባ መን ዲና ንዛረብ ዘለና? ንቴድሮስ። ኦይ፣ ዮናታን ከኣ። ናይ ብሓቂ እኮ እየ። ብዙሕ ግዜ ቴሌፎን ሃብኒ ክብለካ ሓስብ እሞ፣ ብገለ ከኣ ርስዖ። ኣብቲ ኢንተርነት እኮ ጽሕፈለይ፣ ግን ኣይምልሰለይን እዩ። እምበርከ፣ ትጽሕፈሉ ኢኻ? ግን መሊስለይ ኣይፈልጥን እዩ። ዘይምላሱ ይሕሸካ ዮኒ ሓወይ። እንታይ እሞ ጥዑይ ዝዛረብን ዝሓስብን ኮይኑ እዩ? እዋእ። እወ፣ ዘይንሱ እዩ ንማማ ሻሊንዋ ዘሎ። ናቱ ገጽን ደገፍን እንተዘይትረክብ ዶ ከምዚ ምገበረት መስለካ? ስቕ ደኣ በል ናይዝስ ሃላይ ዝኾነ ፍጥረት። ኖ፣ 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 ምርካብ ደኣ ክረኽቦ ኣለኒ። እንታይ ክትረኽበሉ? ሃላይ ዝኾነ ፍጥረት እንድየ ዝብለካ ዘለኹ። ንሃላይ ከኣ ይትረፍ ዶ ባዕሉ ርሒቑ፣ ባዕልኻ ከማን ክትርሕቆ እዩ ዝግባእ። ኖ፣ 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 ኖ። ንሓውኻ ደኣ ዋላ ሃላይ እንተኾነ ትቐርቦ እምበር ትርሕቆ ዲኻ? ፌቦ፣ ሓውኻ እኮ ሓውኻ እዩ። ንዝህበካ የብሉን፣ ትህቦ የብልካ። ዳዊተይ፣ ባባ ሓተካ ክኸውን እንድዩ፣ በጃኻ ብምርድዳእ ወድእዎ። እዋ፣ እንታይ ኢሉ ክሓተኒ? ምሕታት ደኣ። ማለትሲ፣ እቲ መርዓ ምስ ተሓስበስ ዘለኒ የብለይን እዩ ዝብል ዘሎ። እሞኸ? ገንዘብ ገለ ለቃሕንስ ክብለካ እየ። ኣለቃሕኒ ዶ ሓግዘኒ። እዚ ዳዊተይሲ፣ ምሕጋዝ ደኣ እሞ ክትሕግዞ እንዲኻ፣ ግን ዋላ ብዘይ ብኡስ ኣለቃሕኒ ምባሉስ ኣይተርፍን እዩ። እሞ እንታይ በሎ ክትብል ዘለኻ ሕጂ ንስኻ? ኣነ ደኣ እሞ። ፌባ ሓፍተይ፣ ደሓን ሃብኒ እሞ፣ ኣነ ኸኣ እንታይ ከም ዝብለኒ እሰምዕ። ውይ፣ ውይ። ኣቶ ዮናታን ሓወይ፣ እንታይ ከወደይ እስኻ ዘይኣመልካ ትገብር? እንታይ ክትሰምዓሉ? ናቱ መልሓስ ጥዑም ዝበሃል ቃል ኣይተውጽእን እያ። እንታይ ገደሰካ ሕማቕ ዘረባ ትሰምዕ? ክትጉሂ? ምሳይ እሞ እንታይ ሕማቕ ዘዛርብ ኣለዎ? እዝን እትን እኮ ተባሂልና ደይ ንፈልጥ? ኦይ፣ ኣንታ ንዓይ እንታይ ከም ዝበለ እንዳነገርኩኻ። ኣቲ ፌቡ፣ ቧእ። ንዓኽስ ሕራይ፣ ነቲ ዝገብሮ ዘሎ ስለ ትቃወምዮ ወይ እውን ተሪርኪ ስለ ትምልስሉሲ፣ ሕማቕ ይምልሰልኪ ኸውን። ንዓይ ግን እንታይ እዩ ክብለኒ? ደሓር ከኣ እኮ ኣነ እውን ናብ ሕማቕ ዝመርሕ ኣይከልዕለሉን እየ። ፍሉጥ፣ ብዛዕባ ናይ ባባ ኩነታት እንዲኻ ክትዛረቦ። እዚ ደኣ እሞ ናይ ግድን እንድዩ። ግንሲ? እንታይ ግንሲ? ብዛዕባኡ እንተ ኣልዒልካሉ፣ ብኣና ተማዒድካን ተማኺርካን ዝመጻኻ ስለ ዝመስሎ፣ ብቐርኑ ክቕበለካ እዩ። ኣነ ደኣ እሞ ቆልዓ ድየ ብኣኹም ዝምላእ? ንዕኡ ግን ከምኡ እዩ ዝመስሎ። ኣንጻር ኩላትና ይኸይድ ስለ ዘሎ፣ ካባና ፈልዩ ክርእየካን እዩ። ስለዚ በጃኻ ዮኒ ሓወይ ይትረፍካ። እሞ በቃ፣ ከም ዘይምልከተኒ ስቕ ክብል? ይሓይሽ። ዋ፣ ዘይከውን። ኣታ ዮኒ ሓወይ፣ ከምኡ እዩ ዝሓይሽ። ስቕ ምባልሲ ይሓይሽኒ። እቲ ክብሎ ዘለኒ ንገርኒ እምበር፣ ኣማኽርኒ እኮ እየ ዝብለኪ ዘለኹ። ኣታ ዳዊተይ፣ ኣነ እንታይ ድየ ዝብል መስለካ? እንድሕር ኣለካ፣ ኣለቅሓዮ። እንተዘይብልካ ከኣ ኣረድኣዮ። እሞ ንስኺ እውን እንተለካ ኣለቅሓዮ ክትብሊ ከለኽሲ፣ ኣለዎ ዝብል እምነት እዩ ዘለኪ ማለት እዩ። እሞ እንተዘይብልካ ከኣ ኣረድኣዮ እኮ እየ ዝብለካ ዘለኹ። ጸጋ። እሄ። ጸጋ። እሄ። ደሓን። ክንደይ እዩ ክለቅሖ ደልዩ ዘሎ ገንዘብ? እንድዒ፣ ክንድዚ ይበለንን። ብሓፈሻ ግን ክሓተካ ምዃኑ እዩ ነጊሩኒ። እሞ ሃንደበት ንኸይከውነኒ ኣቐዲሙ መልእኽቲ ሰዲድለይ ማለት እዩ። ቅድመ ምድላዋት ክገብር። እንድዒ። እንታይ እንድዒ ደኣ? እስኺ እንዲኺ መልእኽተኛ ኮንኪ ትነግርኒ ዘለኺ ግዲ። ኣንታ ዳዊት እንታይ ኢኻ ወደይ? ዋእ። ፌባ ሓፍተይ፣ ደሓን ሃብኒ እሞ፣ ኣነ ኸኣ እንታይ ከም ዝብለኒ እሰምዕ። ውይ፣ ውይ። ኣቶ ዮናታን ሓወይ፣ እንታይ ከወደይ እስኻ ዘይኣመልካ ትገብር? እንታይ ክትሰምዓሉ? ናቱ መልሓስ ጥዑም ዝበሃል ቃል ኣይተውጽእን እያ። እንታይ ገደሰካ ሕማቕ ዘረባ ትሰምዕ? ክትጉሂ? ምሳይ እሞ እንታይ ሕማቕ ዘዛርብ ኣለዎ? እዝን እትን እኮ ተባሂልና ደይ ንፈልጥ? ኦይ፣ ኣንታ ንዓይ እንታይ ከም ዝበለ እንዳነገርኩኻ። ኣቲ ፌቡ፣ ቧእ። ንዓኽስ ሕራይ፣ ነቲ ዝገብሮ ዘሎ ስለ ትቃወምዮ ወይ እውን ተሪርኪ ስለ ትምልስሉሲ፣ ሕማቕ ይምልሰልኪ ኸውን። ንዓይ ግን እንታይ እዩ ክብለኒ? ድሓር ከኣ እኮ ኣነ እውን ናብ ሕማቕ ዝመርሕ ኣይከልዕለሉን እየ። ፍሉጥ፣ ብዛዕባ ናይ ባባ ኩነታት እንዲኻ ክትዛረቦ። እዚ ደኣ እሞ ናይ ግድን እንድዩ። ግንሲ? እንታይ ግንሲ? ብዛዕባኡ እንተልዒልካሉ፣ ብኣና ተማዒድካን ተማኺርካን ዝመጻኻ ስለ ዝመስሎ፣ ብቐርኑ ክቕበለካ እዩ። ዋእ፣ ኣነ ደኣ እሞ ቆልዓ ድየ ብኣኹም ዝምላእ? ንዕኡ ግን ከምኡ እዩ ዝመስሎ። ኣንጻር ኩላትና ይኸይድ ስለ ዘሎ፣ ካባና ፈልዩ ክርእየካን እዩ። ስለዚ በጃኻ ዮኒ ሓወይ ይትረፍካ። እሞ በቃ፣ ከም ዘይምልከተኒ ስቕ ክብል? ይሓይሽ። ዋእ፣ ዘይከውን። ኣታ ዮኒ ሓወይ፣ ከምኡ እዩ ዝሓይሽ። ስቕ ምባልሲ ይሓይሽኒ። ስምዒ እንዶ፣ ኣነ እኳ ዝገርመኒ ዘሎስ፣ በዓል ጉዳይ ገፋሕፋሕ ኣየድልየንን እዩ እንዳበለ ከሎስ፣ እሱ እንታይ ግድን ክገፍሕ ኣለዎ ዘብል ኣለዎ እዩ? ኣንታ ዳዊት፣ እቲ መርዓ ናይ መን ድዩ? እቲ በዓል ጉዳይ እኮ ባባ እምበር ዳንኤል ኣይኮነን። መን ድዩ ዝምርዖ ዘሎ? ዳንኤል ዘይኮነን፣ ባባ ግርማይ ድዩ? ኣታ ስቕ ኢልካ እንዶ ዘይከውን ኣይትዛረብ። ዘይከውን ኣይዛረብን እየ ኣነ። ዘይከውን ትዛረቢ ዘለኺ ንስኺ ኢኺ። ዳንኤል ገፋሕፋሕ ዝበለ ውራይን ሽሻይን ኣየድልየንን እዩ እንዳበለ ከሎሲ፣ እቲ ስድራ እንታይ ዘህልኽን ዘኽስርን ኣለዎ? ወሸለ ዕዳ ቀለለ እኮ እዩ። ኣንታ ዳዊተይ፣ እቲ መርዓ መን ድዩ ክገብሮ? ኣብ እንዳ መን ድዩ ክግበር? መን የመርዑ ኣሎ ድዩ ክበሃል? ኣብ ቦታኻ ኮይንካ ዘይኮንካስ ኣብ ቦታኦም ኮይንካ እባ ሕሰብ። በተሓሳስባኦም እባ ሕሰብ። ኣንቲ እንታይ ኢኺ ትብሊ ዘለኺ? ብጉጉይ ኣተሓሳስባ ዘሕስብ እንታይ ኣለኒ? ጥጡሕ መንገዲ እንዳሃለወ ዶ ብኹርኳሕን ሓጎጽጎጽን ዝመልኦ መንገዲ ትኸይድ ኢኻ? እሞ ንሱ ወላዲ ስለ ዝኾነ በቲ ብገዝኡ ዝግበር ውራይን ዳስን ክሕበን ደሊ እዩ። ከላ እንታይ ሒዙ እዩ እሞ ክሕበን? ዘይብሉ የብሉ ምሽ ትብሊ ኣለኺ? ዘይብልካ ዶ ትሕበን ኢኻ? ዋእ ኣንታ ዳዊት ግደፎ እንዶ። ንስኺ እውን ነቲ ዝብሎን ዝሓስቦንሲ ትድግፍዮ ኢኺ ማለት እዩ። ዋላ እኳ ከም ነንበይኑ ኣዴታት ንወለዳ እምበር፣ ንሕና እኮ ኣሕዋት ኢና። እወ፣ ጽቡቕ ኣለኻ። ስለዚሲ፣ ኣነ ንሳ ከመይ ትርእየኒ ብዘየገድስ፣ ኣነ ግን ከም ኣደይ እየ ዝርእያ። ኣደ ኣሕዋተይ ስለ ዝኾነት። ኣደ ኣሕዋተይ ማለት ከኣ ኣደይ ማለት እዩ። ምስ ቴድሮስ ከኣሲ፣ ዋላ እውን እቲ ብኣካል ምርኻብ ዘይከኣል እንተኾነሲ፣ ብቴለፎን ድዩ ብኻልእ ነገራት ግን ክንራኸብ ክንክእል ኣለና። እንታይ እዩ እቲ ቴለፎን ምሃብ ዝእብየክን ዘፍርሓክን ዘሎ? ኣታ ዮኒ ሓወይ፣ ክንደይ ግዜ እሞ ክነግረካ? ምስማዕ እኮ ኢኻ ኣቢኻኒ። ፌቡ፣ ብኹሉ ነገራት ኣዝየ እየ ዘድንቐኪ። ኣብዛ ኣርእስቲ እዚኣ ግን እንድዒ። ክገርመኪ፣ ብሕጂ ንኸይንራኸብ ዘይኮነሲ፣ ክሳብ ሕጂ ዘይምርኻብና እዩ ዘሕዝነንን ዘጉህየንን። ኦይ፣ ነዚ ዓዋን እዚ ሰብ ረኺበ ኢልካ ዲኻ? ንባባ ዘየኽበረስ ከመይ ገይሩ ንዓኻ ከኽብረካ? ምስ ባባ ዘይተሰማምዐስ ምሳኻ ክሰማማዕ ትሓስብ ኣለኻ? ምስ ባባ እኮ ዘየሰማምዕ ነገር ኣለዎም። ምሳይ ግን። ዋእ፣ ኣንታ ስቕ እስከ በል። ናይ ብሓቂ፣ ኣብ ሓሳብን ድሌትን ኣይተሰማምዑን። ዋእ፣ ኣታ ግደፈና በጃኻ ኢለካ። ኢሂ፣ ባባ ዓደይ ክምለስ እየ ኢሉ። ንሱ ኸኣ ቁሩብ ክጸንሕ ደልይዎ ኸውን። እሞ ዮኒ፣ ዓደይ ምስ ዝበለ ትድግፎ እምበር ትቃወሞ ዲኻ? እሞ ኣብኡ እኮ እዩ ዘሎ እቲ ናይ ሓሳብን ድሌትን ፍልልይ። ምሳይ ግን ዘፈላሊ ምኽንያት የብሉን። ከመይ? ነቲ ንሱ ዝብሎ ትድግፎ ዲኻ? ኣቲ ፌቡ፣ ንዑ ደኣ እሞ ከመይ ገይረ ክድግፎ? እሞ እንድሕር ዘይትድግፎ ኾንካ እኮ ተፈላሊኹም ኣለኹም ማለት እዩ። ቴድሮስ ከኣ ጽቡቕ ኣለኻ፣ ጽቡቕ ገበርካ ዝብሎ እምበር ዝቃወሞ፣ ካብቲ ናቱ ዝተፈለየ ሓሳብ ዘለዎ ሰብ ፈጺሙ ኣየድልዮን እዩ። ሕጂ ኸ ተረዲእካ ዶ? ኦይ፣ እንድዒ ጓለይ። እንድዒ ጓለይ ኣይኮነን። ከምኡ እየ ዝብለካ ዘለኹ። እሞ እንታይ ተተገብረ ደኣሉ ዝሓይሽ? በቃ፣ ስቕ። በቃ፣ እንታይ ደኣ? ስምዒ እንዶ፣ ኣነ እኳ ዝገርመኒ ዘሎስ፣ በዓል ጉዳይ ገፋሕፋሕ ኣየድልየንን እዩ እንዳበለ ከሎስ፣ እሱ እንታይ ግድን ክገፍሕ ኣለዎ ዘብል ኣለዎ እዩ? ኣንታ ዳዊት፣ እቲ መርዓ ናይ መን ድዩ? እቲ በዓል ጉዳይ እኮ ባባ እምበር ዳንኤል ኣይኮነን። መን ድዩ ዝምርዖ ዘሎ? ዳንኤል ዘይኮነን፣ ባባ ግርማይ ድዩ? ኣታ ስቕ ኢልካ እንዶ ዘይከውን ኣይትዛረብ። ዘይከውን ኣይዛረብን እየ ኣነ። ዘይከውን ትዛረቢ ዘለኺ ንስኺ ኢኺ። ዳንኤል ገፋሕፋሕ ዝበለ ውራይን ሽሻይን ኣየድልየንን እዩ እንዳበለ ከሎሲ፣ እቲ ስድራ እንታይ ዘህልኽን ዘኽስርን ኣለዎ? ወሸለ ዕዳ ቀለለ እኮ እዩ። ኣንታ ዳዊተይ፣ እቲ መርዓ መን ድዩ ክገብሮ? ኣብ እንዳ መን ድዩ ክግበር? መን የመርዑ ኣሎ ድዩ ክበሃል? ኣብ ቦታኻ ኮይንካ ዘይኮንካስ ኣብ ቦታኦም ኮይንካ እባ ሕሰብ። በተሓሳስባኦም እባ ሕሰብ። ኣንቲ እንታይ ኢኺ ትብሊ ዘለኺ? ብጉጉይ ኣተሓሳስባ ዘሕስብ እንታይ ኣለኒ? ጥጡሕ መንገዲ እንዳሃለወ ዶ ብኹርኳሕን ሓጎጽጎጽን ዝመልኦ መንገዲ ትኸይድ ኢኻ? እሞ ንሱ ወላዲ ስለ ዝኾነ በቲ ብገዝኡ ዝግበር ውራይን ዳስን ክሕበን ደሊ እዩ። ከላ እንታይ ሒዙ እዩ እሞ ክሕበን? ዘይብሉ የብሉ ምሽ ትብሊ ኣለኺ? ዘይብልካ ዶ ትሕበን ኢኻ? ዋእ፣ ኣንታ ዳዊት፣ ግደፎ እንዶ። ንስኺ እውን ነቲ ዝብሎን ዝሓስቦንሲ ትድግፍዮ ኢኺ ማለት እዩ። ሓቂ መን ፈለጠ? ፍርክሽካሽ ሓሶት። ንላዕሊ ምስ ወፀ፣ ህይወት ገዛና ማእዘኑ ምስ ኣጥፍአ፣ ናይ ትማል ዘኪረ ቅድም ዝነበረ። ላላላላላ። እቲ እኳ ትማል ክንነብር ብሰላም፣ እቶም ወለድና ክጸንሑና ደሓን ኣይመሰለኒ ዘለና ሕቡእ ሕማም ንግዳም ኣውጺኡ ዘእትወና ኣብ ጸላም። ትማሊ፣ ትማሊ፣ ሎሚ ተሓተቲ፣ ንገርኒ ምስቲ ናይ ገዛና ሓቂ። መን እዩ በዳሊ? መን እዩ ተበዳሊ? ጋልህ እዮ ጋህሚ ብኳስ ንኽጸሪ ከምታ ወረጦ ንእሾኽ ትነኽኦ ንኽናይ ትማሊ ሕማምና ኸነውጽኦ። ትማሊ እኳ ትማሊ ኣይርሑቕ ቀረባ፣ ኣይተከፋፍሒ ርሕቀት ኩኒ ኣብ ጎንና። ጉዱ ክንጽር፣ ገጹ ክመልስ፣ ሎሚ ከም ትማል ክኸውን እዩ ሰላም። ትማል ተዛረቢ፣